ቃል እግዚኣብሔር ክንከይድ ኢና። እስከ ኩልና ካልኣይ ዜና መዋዕል ክነውጽእ እሞ ኩላ ምዕራፍ ከነንብባ ኢና እሞ። ካልኣይ ዜና መዋዕል ምዕራፍ 20 ካብ ጥቕሲ 1። ኩልና ረኺብና ያ። ካልኣይ ዜና መዋዕል መጽሓፍ ማለት እዩ፣ ምዕራፍ 20 ካብ ጥቕሲ 1። ስም የሱስ ከንብቦ እየ። ኮነ ኸኣ ድሕሪ እዚ ደቂ ሞኣብን ደቂ ዓሞንን ምሳታቶም ድማ ካብቶም ዓሞናውያን ንዮሳፋጥ ክወግእዎ መጹ። ንዮሳፋጥ ከምዚ ኢሎም ዝነግርዎ ሰብ ከኣ መጹ፣ ካብ ማዕዶ ባሕሪ ካብ ሶርያ ብዙሕ ሰራዊት ይመጸካ ኣሎ። እነዉ ድማ ኣብ ሓጾርን ታማር ኣለዉ፣ ንዔን ጊዲ ኸኣ እያ። ሽዑ ዮሳፋጥ ፈርሀ እሞ ንእግዚኣብሔር ኪደልዮ ገጹ መለሰ፣ ኣብ ብዘሎ ይሁዳ ጾም ኣወጀ። ይሁዳ ኸኣ ረድኤት ካብ እግዚኣብሔር ኪደሊ ተኣከበ። እወ፣ ካብ ኩለን ከተማታት ይሁዳ ንእግዚኣብሔር ክደልይዎ መጹ። ዮሳፋጥ ድማ ካብታ ኣብ ናይ ይሁዳ ናይ የሩሳሌም ማሕበር ኣብታ ቤት እግዚኣብሔር ኣብ ቅድሚ ሓዲስ ኣጸድ ደው በለ። ዎ እግዚኣብሔር ኣምላኽ ኣቦታትና፣ ንስኻ ደይኮንካን ኣምላኽ ሰማይ፣ እቲ ንኹለን መንግስታት ኣህዛብ ዝገዝእ ድማ ኣይንስኻን ዲኻ? ሓይልን ስልጣንን ከኣ ኣብ ኢድካ እዩ፣ ዝቃወመካ ዝኽእል የልቦን። ዋ ኣምላኽና፣ ነቶም ኣብዛ ሃገር እዚኣ ተቐሚጦም ዝነብሩ፣ ካብ ቅድሚ ህዝብኻ እስራኤል ዘባረርካዮም፣ ንኣኣ ኸኣ ንዘርኢ ኣብርሃም ፈታዊኻ ንዘለኣለም ዝሃብካዮም ንስኻ ደይኮንካን? ኣብኣ ድማ ተቐመጡ፣ ኣብኣ እውን ንስምካ መቕደስ ሰርሑ። ከምዚ ኸኣ በሉ፣ ኣብ ልዕሌና ክፉእ እንተ መጸ፣ ሴፍ ፍርዲ ወይ ፌራ ወይ ጥሜት፣ ሽዑ ኣብ ቅድሚ እዛ ቤት እዚኣ፣ ኣብ ቅድሜኻ ደው ክንብል ኢና። ስምካ ኣብዛ ቤት እዚኣ እዩ እሞ፣ ብመከራና ናባኻ ክንምህለል ኢና። ንስኻ ኸኣ ሰሚዕካ ክተድሕን ኢኻ። ሕጂ ኸኣ እንሆ ደቂ ዓሞን ሞኣብን ከረን ስዒር ንእስራኤል ካብ ምድሪ ግብጺ ክወጹ ከለዉ፣ ብኣታቶም ክኣትዉ ዘይፈቐድካሎም፣ ንሳቶም ግና ካብኦም ዘይሮም ዘየጥፍእዎም፣ እንሆ ንሳቶም ኣብዛ ዘርስተኻና ርስትኻ ዘውጽኡና ብምምጻእ ከመይ ዝበለ ውሬታ ይመልሱልና ኣለዉ። ዋ ኣምላኽና፣ ኣይትፈርዶምን ዲኻ? ንሕናስ ኣብ ቅድሚ እግዚኣብሔር፣ ኣብ ቅድሚ ዝመጸና ዘሎ ዓቢ ጭፍራስ ሓይሊ የብልናን። እንታይ ከም ንገብር ከኣ ኣይንፈልጥን ኢና። ኣዒንትና ግና ናባኻ ይጥምታ ኣለዋ። ብዘሎ ይሁዳ ኸኣ ምስ ህጻውንቶም ኣንስቶም ደቆም ኣብ ቅድሚ እግዚኣብሔር ደው ኢሎም ነበሩ። ሽዑ ኣብ ማእከል እታ ማሕበር ናብ ልዕሊ ያሓዝያ ወዲ ዘካርያስ ወዲ በናያ ወዲ የዒኤል ወዲ ታማንያ እቲ ሌዋዊ ካብ ደቂ ኣሳፍ መንፈስ እግዚኣብሔር መጸ። ንሱ ኸኣ በለ፣ ኣቱም ሰብ ኩሉ ይሁዳን ኣብ የሩሳሌም ትነብሩን፣ ንስኻ ንጉስ ዮሳፋጥ እውን ስምዑ፣ እግዚኣብሔር ከምዚ ይብለኩም ኣሎ፣ እቲ ውግእ ናይ ኣምላኽ እዩ እምበር ናታትኩም ኣይኮነን። ኣብ ቅድሚ እዚ ዓቢ ጭፍራ ኣይትፍርሁ፣ ኣይትሸበሩ፣ ጽባሕ እውን ውረድዎ። እንሆ በቲ ዓቐበት ይድይብ ኣለዉ፣ ኣብ ቅድሚ እቲ ኣብ በረኻ የሩኤል፣ ኣብ ወሰን እቲ ለሰ ድማ ክትረኽብዎም ኢኹም። ኣቱም ይሁዳ ሰብ የሩሳሌም፣ ንስኻትኩምሲ ኣብዚ ኣይክትዋግኡን ኢኹም። ንቕድሚት ኣቢልኩም ደኣ ደው በሉ እሞ፣ እቲ ምድሓን እግዚኣብሔር ምሳኻትኩም ከም ዘሎ ረኣዩ። ኣይትፍርሁ፣ ኣይትሸበሩ ኸኣ። ጽባሕ ናብ ቅድሚኦም ውጹ፣ እግዚኣብሔር ድማ ምሳኻትኩም እዩ። ጎይታ ይባረኽ፣ የሱስ ጎይታ እዩ። ቅልጥፍ ኢልና ንርኢ ኢና። ሎሚ ዝደንበብናዮ ክፍሊ መጽሓፍ እንታይ ዝብል ሓሳብ ኣርእስቲ ሂበ ኣለኹ? ረድኤት እግዚኣብሔር ዝብል። እንታይ ኢለኩም? ረድኤት እግዚኣብሔር ዝብል። ጎይታ ይባረኽ። እዚ መጽሓፍ እዚ፣ እዚ ካልኣይ ዜና መዋዕል፣ ሜይቢ ኩላህና ስለ ነንብቦ፣ ናይ ሰሎሙን ዛንታ ዝሓዘ እዩ። መብዛሕትኡ ብዛዕባ እግዚኣብሔር ንሰሎሙን ከመይ ገይሩ ከም ዘኽበሮ፣ ኣብቲ ናይ መጨረሻ ግዜኡ ከዓ እንታይ ከም ዝገበረ ዝጽሕፍ እዩ። ግን ብድሕሪ ሰሎሙን ዝመጽእ ግን ከምዚ ውረድ ደይብ ናይ ደቂ እስራኤል እዩ ዝነግር። ኩላ እታ መጽሓፍ ሲ በቃ ደቂ እስራኤል ጽቡቕ ንጉስ ተመጺዎም፣ ጽቡቕ ነገር ይኾኑ፣ ሕማቕ ንጉስ ተኾኑ፣ በቃ ይድይቡ፣ ይወርዱ፣ ንእግዚኣብሔር ይብድሉ። ድሓር ከኣ ኣብቲ ሓደ ንጉስ ምስ መጸ ከኣ ይምለስ። ከምኡ እናበለ እዩ ዝኸይድ። ጎይታ ይባረክ። ስለዚ እዚ ዘንበብናዮ ክፍሊ መጽሓፍ እዚ ናይ ብዛዕባ ዮሳፋጥ ዝብል ንጉስ ኣብ ዝነበረሉ ግዜ ዘንበብናዮ መጽሓፍ እዩ። ሜይቢ ኣነ ከንብቦ ከለኹ እዚ ዮሳፋጥ ዝብል ገለ ጽቡቕ ነገር ባክግራውንድ ኣለዎ። ካብ ንሕና ኣንቢብናዮ ብፍላይ ቅድሚኡ ዘሎ ኣሳ ዝበሃል ኣብኡ ኣብ ቅድሚ እግዚኣብሔር ጽቡቕ ዝተረኽቦ ሰብ እዩ ነይሩ። ስለዚ ሳምቲንግ ካብ ወለዱ ዝወረሶ ገለ ጽቡቕ ነገር ኣለዎ ማለት እዩ። ብዛዕባ ናይ እግዚኣብሔር ነገር ሓሳብ ዘለዎ ሰብ ከመይ ይርድኦ ግን፣ ዋላ ብንእሽቱ ክኸውን ይኽእል፣ ዋላ ምስ ዓበየ ክኸውን ከሎ ግን ነቲ ናይ ኣቦኡ ነገር ግን ገለ ካብኡ ዝወረሶ ነገር ተንብብ ማለት እዩ ካብቲ ዝሓለፈ። ግን ኣቦኡ ኣሳ ብፍላይ ኣብቲ ናይ መወዳእታ ዘመኑ ክብል ከሎ እንታይ ኢልዎ እግዚኣብሔር? ኣብ ምዕራፍ፣ I think፣ 19 ወይ 18 ኣለኩም። ንኻልኦት እንታይ ስለ ዝገበርካ ኢልዎ? ነገስታት ስለ ዝለመንካ ኢልዎ። ንኻልኦት ነገስታት ሓገዝ ስለ ዝለመንካ፣ ትሕት ኢሉ ኸዓ ካብ ንእግዚኣብሔር ሲ ንሓኻይም ስለ ዝደለኻ ኢልዎ። በቃ ኣይትድሕን ኢኻ ኢልዎ። ከምታ ዝበሎ ኸዓ ኣብ መበል 39 ናይ ግዝኣት ዕድመ ዝነበረ ክመውት ከሎ ንሪኦ። ግን እንታይ ስለ ዝገበርካ? ካብ ንዓይሲ ንሓኻይም ስለ፣ ስለዚ ናይ ዮሳፋጥ ነገር ከኣ ኣብዚ ሕጂ ሓደ ኤክስፒሪየንስ ወይ ድማ ሓደ ናቱ ተመክሮ ካብ ኣቦኡ ዝመለሶ ነገር ወይ ድማ ገለ ንኻልእ ክደሊ ከሎ ኣቦኡ ዝስምዖ ነገር ነይርዎ ክኸውን ይኽእል እዩ። ስለዚ ኣብዛ ምዕራፍ 20 ዘንበብናያ መን እዮም ዝመጽዎ ዘለዉ ንዮሳፋጥ እንድሕር ኢልና፣ እዞም ዓሞናውያን ዝበሃሉ፣ እዞም ሞኣባውያን ዝበሃሉ ሰብ ይመጽዎ ኣለዉ። እሱ እዩ ንጉስ ዘሎ። ክወርዎ እዮም፣ ክሕዝዎ እዮም። ብፍላይ ኣብቲ ሽዑ ግዜ ዝነበረ ዝዝክርዎ እዮም። እንድሕር በቃ ወሪዶምኻ ምጥፋእ ጥራይ። ስለዚ ሓደ ሓገዝ ክሓቶ ዝኽእል ወይ ድማ ረድኤት ክገብረሉ ዝኽእል ግን ክህሉ ኣለዎ። ስለዚ ባይ ዘ ወይ ደቂ ሰባት ኩልና ካብ ንእሽተይ ክሳዕ እቲ ዓቢ ደረጅኡ ይፈላለ እምበር እግዚኣብሔር ንሰብ ክፈጥሮ ከሎ ሓገዝ ከም ዘድልዩ እዩ ይፈልጥ። ኣነ ካብ ሚኪ ግድን እየ ሓገዝ ዝደሊ፣ ሚኪ ከዓ ካባይ ሓገዝ ግድን እዩ ዝደሊ። እቲ ናይ ደቂ ሰብ ነገር ባህሪ ሲ ከምኡ እዩ። ግን ንመን ትሓትት ይፈላለ ኸውን። ስለዚ ዮሳፋጥ ከዓ እዛ ነገር እዚኣ ሓገዝ ስለ ዝደለየ እሞ ከዓ ወርዎ ስለ ዝደለዩ ሓንቲ ክገብራ ዝግብኦ ሓገዝ ምድላይ። ግን እንታይ ደልዩ? ሽዑ እንታይ እዩ ዝብለና? ኣብ ቅድሚ እግዚኣብሔር ረድኤት ተሓትት። ስለዚ that's why ርእሰይ ክህብ ከለኹ ረድኤት ኣምላኽ ዝብል ሓሳብ ዝሃብክዎ ማለት እዩ። ስለዚ maybe ንሕና ረድኤት ክንሓትት ከለና ነፍሲ ወከፍና ማለት እዩ፣ ንምሳሌ ኣብ ሕብረትና ክኸውን ይኽእል፣ ኣብ ሓዳርና ክኸውን፣ ኣብ ስራሕና ረድኤት ክንሓትት ከለና ሰብ ረድኤት ክህብ ከሎ ገለ ብክልተ ዓይነት ነገር ክትገልጾ ትኽእል ኢኻ። ደገፍ ክህብለካ ወላ ክርህርሀልካ ከሎ፣ ሓገዝ ክህበካ ከሎ ሲ ሰብ ብክልተ ዓይነት ክትምስሎ ትኽእል ኢኻ። ቀዳማይ maybe ሰብ ካባኻ ጽባሕ ንግሆ ጥቕሚ ኣለዎ ደልዩ ክኸውን ይኽእል እዩ። ምኽንያቱ ከም mind readers ኣይኮናን ንሕና፣ ኣይትፈልጦን ኢኻ። ግን ሰብ ኩሉ ግዜ ገለ ነገር ወይ ጽባሕሲ ሎሚ ሓቲትኒ ኣሎ እሞ ረድኤት፣ ጽባሕ ከዓ ንኽሓቶ ክእል ስለ ዝኾንኩ ግድን ክሕግዞ ኣሎኒ ብዝብል ነገር ክሕግዘካ ክእል ሰብ። ርዱእ እዩ። ወይ ከዓ ካባኻ ገለ ነገር ጥቕሚ ዝረኽቦ ሃልይዎ ሎሚ ሓቲትካ ኣብ ካልእ ዝተወሰነ ነገር ግን ካባኻ እቲ ጥቕሚ ክወስዶ ዝደሊ ከዓ ሰብ ብዙሕ እዩ። እዚ መጽሓፍ ቅዱሳዊ ዝክሩ ኢኹም፣ ጎይታ ክምስል ከሎ እቲ ኣብ ከተምኡ ሸይምዎ ዝኸደ ንጉስ ይብለና። ደሓር እንታይ ገይርዎ? ጽቡቕ ነገር ወረ ናቱ ስለ ደይመጾ ስራሕ ክትባረር ኢኻ ኢልዎ። እንታይ ገይሩ? ጥበበኛ ስለ ዝነበረ እዩ ዝብል ቃል። ብጣዕሚ ካብ ደቂ እታ መንግስቲ ሲ ደቂ እዛ ዓለም ተኣወቡ ዝበላ ቃል ኣብኣ እንድያ ዘለና። ሽዑ እንታይ ገይሩ? ሓገዝ ምእንቲ ኦልሬዲ ከየባሩስ ኣይክእልኒ እዩ። ሞያ የብለይ። ሕጂ ካብዛ ስራሕ ተባሪረ ናብ ልመና እያ እምበር ወላ ሓንቲ ነገር ክትከውን ኣይትኽእልን እያ። እዚ ሰብ እዚ ግን ሓደ ነገር ምሂዙ። ሽዑ እንታይ ገይሩ? ጸውዕዎ ነቶም ዕዳ ልቃሕ ዝነበሮ፣ ንኣብነት 1000 ክሮነር ዝነበሮ ሰብ መጺኡ እንታይ ኢሉ? 500 ጌርካ ጸሓፋ ኣብቲ ዕዳኡ። ነቲ ሓደ ኸዓ 10,000 ዝነበሮ 5,000 ገይሩ፣ 50 ፐርሰንት እናገብረ ንኩሎም። ምኽንያቱ he know እሱ ሲ ጽባሕ ንግሆ ሓገዝ ከም ዘድልዮ ብኻልእ ነገር ገለ ነገር ሰሚዑ ስለ ዘሎ ሓገዝ ከም ዘድልዮ ረድኤት ከም ዘድልዮ ይፈልጥ ስለ ዝኾነ እዩ። ግን ሳንቲም የሕሊፉ። እዞም ሰባት እዚኦም ክኽልክልዎ እዮም ክትሓስቡ ሽዑ ከም ንጉስ እምበር ክቕበልዎ ኣብ ኣባይቶም ኣይኮኑን ካልእ ነገር፣ ምኽንያቱ ብዙሕ ነገር ጽቡቕ ዝገበረሎም ስለ ዝኾነ እዩ። ስለዚ እዚ ሓሳብ እዚ፣ እዚ ረድኤት እግዚኣብሔር ዝበሃል፣ ንሕና ድማ ብፍላይ ካብ ብዙሕ ነገር ረድኤት እንሓትት ሰባት ኢና። ካብ እግዚኣብሔር ግን ረድኤት ክሓቶ ከሎ ዮሳፋጥ ግን፣ ናይ እግዚኣብሔር ረድኤት ክበካ ከሎ ግን፣ ከምቲ ካልኦት ኢሎም ዝሓስቡኻ፣ ካባኻ ተጸብዩ ወይ ድማ ጽባሕ ንግሆ ከም ዝኾነለይ፣ ዝወደይሲ ሰብ ክኸውን ይኽእል እዩ፣ ንዓይ ከገልግለኒ ይኽእል እዩ ብዝብል ነገር ኣይኮነን እግዚኣብሔር ረድኤት ዝበና። ረድኤት ክህብ ከሎ እግዚኣብሔር ካብ ባህሪኡ ዝነቐለ ናይ ረድኤት ኣምላኽ ስለ ዝኾነ፣ እሱ እንታይ እዩ? ብጸበባ እንታይ እዩ? ፍጡን ረድኤት ስለ ዝኾነ። ስለዚ ኣነ ክሪኦ ከለኹ ኣብ ዝተፈላለዩ መልክዕ፣ ሎሚ ብሓቂ እዚ ግዜ እዚ ናይ እግዚኣብሔር ረድኤት የድልየና። ናይ እግዚኣብሔር እንታይ የድልየና? ረድኤት። ዮሳፋጥ እታ ዝገበራ ቀዳማይ ነገር፣ ጭፍራ ክመጽዎ ክእክብ ከሎ ካልእ ነገስታት ሓገዝ ኣይጸውዕ። ናይ ካልእ ነገራት፣ በቃ ረድኤት ሓተተን። እታ ሓንቲ ዝገበራ ግን ኣብ ቅድሚ እግዚኣብሔር፣ "ኦ እግዚኣብሔር" እዩ በቃ። ካባኻ ረድኤት ንሓትት ኣለና። ይመስለኒ፣ ሜይቢ መዝሙር ዳዊት ቅድሚኡ ስለ ተጻሕፈ፣ ረድኤት ሰብ እንታይ እዩ? ከንቱ እዩ ዝብል ቃል ኣንቢብዎ ክኸውን ይኽእል። ንረድኤት ሰብ እንታይ እዩ? ከንቱ እዩ። ሰብ ዝሕግዘካ ነገርሲ ከንቱ እዩ፣ ወላ ሓንቲ ነገር ክገብረልካ ኣይክእልን። ነዚ ቃል ኣንቢቡሲ ናብ እግዚኣብሔር ዝተመልሰ ወይ ድማ ዝተረድኦ ሰብ ኮይኑ ይስምዓኒ። ሎሚ ብሓቂ ኣነ ነፍሲ ወከፍናሲ ረድኤት ናብ መን ንሓትት ንኸውን? ስለ ቸርችና፣ ስለ ትመሓርና፣ ስለ ትገብሮ ነገር፣ ስለ ሓዳርካስ ኣብ ቅድሚ እግዚኣብሔርስ ብሓቂ ዶ ረድኤት ንሓትት? እሱ በቃ ሬዲ እዩ። ረድኤትሲ በቃ ፍጡን፣ በቃ ፍጡን ረድኤት እዩ። ግን ንሕና ግን ረድኤት ንመን ንሓትት? ሜይቢ ትሕት ኢልና ንሪኦ ኢና ከመይ እንታይ ዓይነት ምዃኑ። ንውከሎ ነገር ኣሎ ድዩ? እግዚኣብሔር ዘይፈትዎ መዓስ እዩ ኸ እግዚኣብሔር ክረድአናን ዘይክረድአናን ደሊ እናረኣናዮ ክንከይድ ኢና። ጎይታ ይባረክ። የሱስ ጎይታ እዩ። ሃሌሉያ። ምኽንያቱ ናይ ሰብ ረድኤትሲ እንታይ ይብለኩም ኣሎ? ከንቱ። ዮሴፍ ትዝክርዎ? ዘፍጥረት ዘሎ ምስ ተኣሰረ ጽቡቕ ዝገበሩ እቶም ካብ ንጉስ ዝነበሩ ሕልሚ ምስ ፈትሓሎም፣ ነቲ ሓደ ክስቀል ኢኻ ኢልዎ፣ ነቲ ሓደ ኸዓ ናብ ንጉስ ክትምለስ ኢኻ ኢልዎ ሲ፣ ሽዑ እንታይ ኢልዎ? "ርድኣኒ፣ ረድኤት ካባኻ ደልየ ኣለኹ። ኣነ ብዘይ ገበን እንተገበርኩ እብራዊ እየ፣ ስለዚ ርድኣኒ።" ናብ መን ጠርዕ ኣሎ? ናብ ሰብ እኳ እዩ ዝጠርዕ ዘሎ። "በጃኻ በቃ ርድኣኒ ካብዚኣ ነገርሲ፣ ኣነስ ኣትሊስት ፍርዲ ከማን ተትህልወኒ" ኢልዎ። በቃ ክሳብ ፍርደይ ምተጸበኹ። እዚ ግን ብዘይ ፍርዲ፣ እሞ ኸዓ ዘይገበርክዎ ገበን ገለ እናሃለወ ግን በጃኻ ርድኣኒ ኢልዎ። ኣነ እታ ስእሊ ክሓስባ ከለኹ፣ ሜይቢ ምሸት እሞ ሕሰቡ እናዓለሉ፣ እንታይ ኢልዎ ኸውን እቲ ግብጻዊ ሲ? እዚ ደኣ ቀሰን ኣብ ኢደይ እዩ ዘሎ። ኣነ ከምቲ ዝበልካኒ ጥራይ ይኹን እምበር፣ ደደይ ኣብኣ ዝመለሰኒ ሲ ክመልሰካ እየ፣ ግድን እዚስ ብዛዕባኡስ ጸገም የብልካን። ክዕልሉ ከለዉ ሕሰቡ። ምኽንያቱ እቲ ኸዓ ናይ ሓጎስ መንፈስ እዩ ዘለዎ፣ እቲ ግብጻዊ ክወጽእ ስለ ዝደሊ ዘሎ፣ ግን ብዙሕ ነገር ጽቡቕ እዩ ዝዛረብ። ግን ናይ ሰብ ነገር እንታይ ኢልዎ እግዚኣብሔር? ከንቱ እዩ። ኣኽሊላ ወጽያ፣ ወጽዩ። ኣነ ሓደ ሓደ ግዜ ትገርመኒ ቃል ንሳ እያ። ክልተ መዓልቲ ገይሩስ ንዮሴፍስ ረስዖ። ሃው ካም፣ ከመይ ገይሩ ክርስዖ ክእል? ከመይ እዩ እሞ በቃ? ሰብሲ ክልተ መዓልቲ? ዋ፣ ኣትሊስት 2 ዓመት ገለ እኳ ናይ 2 ዓመት ክርስዖ ክእል፣ 2 ዓመት ነዊሕ እዩ፣ ኣበይ ክዝክሮ ገለ። ክልተ መዓልቲ ምሳኻ ዝነበረ፣ ምሳኻ ተኣሲሩ ኣብ ጭንቂ ዝነበርካ፣ ክልቴኻ ትድቅስ ብሓደ ዝነበርካ። ዋ። ናይ ሰብ ረድኤትሲ ከንቱ እዩ። እግዚኣብሔር ከርእዮ ስለ ዝደለየ ናይ ሰብ ነገር ምንም ነገር ክሕግዘካ ኣይክእልን እዩ። ሎሚ መፍትሒና መን እዩ? እግዚኣብሔር። ረድኤትና ክኸውን ዘለዎ መን እዩ? ምኽንያቱ ናይ ሰብ ነገር ወላ እንተሓገዘ ዘይሓገዞም፣ ንመን ሽሙ እውን ሓጊዝዋ እኳ እዩ ንኣጋር። ገለ ቁሩብ ማይን መግብን ሂቡ እንታይ ገይርዋ? ሓገዝ እየን ዝመስላ፣ ግን ንቁሩብ ኣይኺዳን እየን። ስድሪ ይኺዳን እየን። እዚ ኸዓ ካብቲ ቁሩብ ይሕሽ ይብል፣ ካብቲ ዘይሕግዝ ሰብ፣ ካብቲ ዝርስዕ ሰብ ቁሩብ ይሕሽ ይብል እዚ ሰብ እዚ። ከምኡ ድሕግዝ ግን ዘይኽይድ፣ ከኺደካ ግን ኣይክእልን እዩ ነዊሕ። ኣጋር ኢልዋ ሽዑ ምንጪ ዓይኒ ማይሲ ዝፍልፍል ነገር እንታይ ገይርላ ኣርእይዋ እዩ። ኣዒንታ ከፊቱ፣ ምኽንያቱ እቲ ምንጪ ዝበሃል በቃ ደየቋርጽ ናይ ክርስቶስ ዝምስል ነገር እዩ። ዘየቋርጽ በቃ ካብኡ ዝተተመለስካስ ከም ድላይካ ሓርቢ እንድሕር ኮይኑ ግን ጽባሕ ንግሆ ትውዳእ። ስለዚ ናይ ሰብ ነገር እንታይ እዩ? ከንቱ እዩ። ወላ ሉቃስ ብዛዕባ እታ ደም ዛሕዛሕ ዝብላ ገንዘባ ንመን? ንዓኻ እዩ ንወዲኣ። መቸም ኣነ ዓሻ ኣይኮንኩን። ገንዘበይ ስኢለስ ኣይውድእን እየ። ንሳ እውን ስማርት ሰበይቲ ክትከውን ትኽእል እያ። እንታይ ኢላ ኢላ ኣትሊስት ገለ ነገር ዝሕግዝዋ ነይሮም እዞም ሰባት እዚኦም። ኣትሊስት ንቁሩብ ግዜ ሲ ይሕግዝዋ፣ ብድሕሪኡ ግን ናብቲ ነበረቶ ትምለስ። ንቁሩብ ግዜ ይሕግዝዋ፣ ናብቲ ነበረቶ ትምለስ። ገንዘባ ንመን ወዲኣ እዩ ዝብል? ወዲኣ። ረድኤት ግን ፉል ዝበሃል ረድኤት ኣብዚ ምድሪ እዚ የለን ብርሃን። ረድኤት ናይ እግዚኣብሔር ሓገዝ ተዘይኮይኑ ካብ ሰብ ዝመጸካ ነገር ፉል ዝበሃል ነገር የለን። ኣሜን። ሎሚ እግዚኣብሔር ክረድአና እዩ ብሓቂ። ኣብ ንገብሮ፣ ኣብ ጉዕዞና፣ ኣብ ንኸዶ ኣካይዳና ነዚ ማሕበር እዚ ብሓቂ ኣነ ከምኡ እየ ኢለ እግዚኣብሔር ንስኻ ናይ ሰብ ነገር ሕጂ እንታይ ገይሩ ተወዲኡ ግን ብዙሕ ነገር ፈቲና ክንከውን ንኽእል ኢና። ብዙሕ ነገር ሓሲብና ክንከውን ንኽእል ኢና። ወዲእና። ስለዚ ናይ እግዚኣብሔር ረድኤት ግን እንታይ? ፉል ዝኾነ ረድኤት። ካብ ናይ ሰብ ግን ረድኤት ሰብ ከንቱ እዩ። ዛስዋይ እዩ። ናብ ናይ ሰብ ምእንቲ ከይጽግዑ፣ ናይ ሰብ ነገር ምእንቲ ከይጽግዑ፣ ነብኡ ከም ዝበልኩኹም ኣብ ነገስታት ሓገዝ ስለ ዝለመንካ እዩ። በቃ ንሓኻይም ስለ ዝተወከልካ ወዲእኻ ኣለኻ እዩ። እግዚኣብሔር ካብቲ ዘይፈትዎ ነገር ኣብ ሰባት ሓገዝ ክትሓትት ከለኻ እዩ። ኣብ ማሕበራዊ ህይወትና የስ ይግባእ እዩ፣ ግን ካልእ ነገር እግዚኣብሔር መቸም ሰብ ሓገዝ ክሓትት ከሎ እንታይ ኮይኑ ሓገዝ ዝሓትት? ልዕሊ ዓቕሙ ዝኾነ ነገር ኣጋጢምዎ ኣሎ። እሱ ሲ ክገብሮ እምበር ኣነ እንታይ ኣለኒ ሓገዝ ዝሓትት ንሕል ልዕሊ ዓቕሙ ዝኾነ ነገር ኣብ ውሽጡ ስለ ዘለዎ ሓገዝ ክሓትት ግን ንቡር እዩ። ንሱስ ኣነስ ኣይክእላን እየ እዚኣ ካልእ ነገር ደኣ ክኸውን ኣለዋ። ኣሜን። እግዚኣብሔር ክረድአና ኢሉ ናብ እግዚኣብሔር ሓገዝ ሓቲቱ ኣዝዩ ደስ ዝብለካ ጾም ኣውጆ እግዚኣብሔር ይሁዳ ከዓ ረድኤት ካብ እግዚኣብሔር ክደሊ እንታይ ገበረ ኢልዎ? ተኣከበ። ረድኤት ክንደሊ እዚ ሰሙን እዚ ረድኤት ክንደሊ ኢና ቀኒና። ኣሜን። እግዚኣብሔር ከዓ ክረድአና እዩ። ብኩሉ በቲ ዝጸለናዮ በቲ ኣብ ውሽጥና ዘሎ ነገር እሱ ሪድ ስለ ዝገብር ክረድአና እዩ። ካልኣይ ናይ ዮሳፋጥ ሓንቲ ደስ ዝበለትኒ ዝገበራ ነገር ኣብ ቅድሚ እግዚኣብሔር ሓደ ነገር ተኣሚኑ ኣብ ቅድሚ እዚ ዝመጸኒ ዘሎ ዓቢ ጭፍራ ሓይሊ የብለይን እዩ። ኣብዚኣ ሕጂ ሕዙ ንብላ እግዚኣብሔር እታ ዝደልያ ነገር እንታይ እዩ እንድሕር ኢልኩም ፖይንት ባዶነት ምዃን እዩ። ምኽንያቱ ረድኤት ትሓትት ዘለኻ ንስኻ ስለ ዘይትኽእሎ እዩ። ሕጂ ረድኤት ክንሓትት ከለና ግን ፍርቃ ፍርቂ ዝበሃል ነገር ኣሎ። እንታይ ኣረዳእኩም ይመስለኩም? ሞርያ ጓለይሲ ከምዚ ጌም ትፃወት እያ ሞባይል። ሕጂ ኣብቲ ዘይትኽእሎ ለቨል ምስ ትበፅሕ ሕጂ ሓግዘኒ ትብለኒ። ሕጂ ሓገዝ ደልያ ኣላ። ሕጂ ቁሩብ ምስ ከድኩላ ኣንፈት ምስ ረኸበስ ሃባ ኢላ ትምጥለኒ ሓፈሻ። ሽዑ ቁሩብ ኣይትውዳእን እያ እኳ። ቁሩብ ከዓ ምስ ከደት ከዓ ዘይትኽእሎ ትኸውን። እንደገና ናባይ ትመፅእ። ቁሩብ ኣነ ኣንፈት ምስ ሃብኩ ሕጂ ሓንሳሓንሳ ይሓርቕ። ድሕሪ ሕጂ ከይትብልኒ ኢለ ከይደ እየ ድብላ። ዋይ እንድሕር ኢልካ ወይ ንስኻ ክትውድእ ዳስ ዋይ ኢና ከዓ ንእግዚኣብሔር ሓደ ሓደ ነገር ከዓ ብዙሕ ረድኤት ንሓትት እሞ ኦኬ ኢሉ ክጅምረልካ ከሎ ነቲ ናትካ ፖይንት ከምዚ ኢሉ ሓደ ክጅምር ከሎ ገለ ኣንፈት ምስ ረኸብካ ኣያ እዚኣ ባዕልኻ ትቕፅሎ ባዕልኻ ትኸይድ ክሰርሕ ኣይክእልን እዩ እግዚኣብሔር። ሽዑ ጠጠው ዝኩሩ እንዲኹም ምርሓ ንሳገር ኢልዎም ሲ በቃ ደሓን ኣነ ከሳግረኩም እየ ፀገም የብልኩም ሪላክስ ኩኑ ገለ ኢልዎም ኣምላክ ሲ ከሳግረኩም እየ ኢሎም ማለት። ኦኬ ዝብሉ ዘለዉ ከዓ እሳቶም እዮም፣ እቶም ሃዋርያት ከዓ ኦኬ። ነታ ጃልባ ግን መን ይሕዛ ኣሎ? ጸገም ባዕሎም ይሕዝዋ ኣለዉ። እቲ ከሳግረኩም እየ ዝበሎም ኣምላኽ። ኦኬ ኢሎም ሕራይ ኢሎም ንሳቶም ከዓ ኣዚዞም ዝኸዱ ዶ ኣብ ጃልባ ግን ዘይምስምማዕ ኮይኑ ብርሃን። ኣብቲ ስቴርሶ መሓዝ ግን ዘይምስምማዕ ኮይኑ። ቁሩብ ሽዑ ትዝክርዎ ኢኹም፣ ንፋስ ኣይነበረን፣ ማዕበል ኣይነበረን። ያ ሪላክስ። በጥ ጥራይ በል ኢሎም ንጎይታ። በጥ ጥራይ። ረድኤት ክህበኩም እየ እናበሎም ሓደ ነገር ግን ኣብ መንጎ ነይሮም። ጌጋ ናቶም ማለት እዩ። ስለዚ ዮሳፋጥ እታ ፖይንት ጽብቕቲ ዝገበራ ነገር ሓንቲ ናቱ እንታይ እያ? ኣብ ቅድሚ ዝመጸኒ ዘሎ ዓቢ ጭፍራሲ ሓይሊ የብለይ። የዒንትና ግና ናብ መን? ናባኻ ጥምት ኣለዋ ኢሉ። ቁሩብ ምስ ከዱ ግን ማዕበል ንመን እዩ ዝርኢ ብሩኻት? ንዓኻ እዩ ዝርኢ። ኢየሱስ ደቂሱ እዩ ዘሎ። ጽዋዕዋዕ ምስ ኣበሎም ሽዑ ክንጠፍእስ ግድና የብልካን እዩ። ካብ መጀመሪኡ ኢለኩም እየ። በጥ ዘይትብሉ። ስለዚ ኣብ ህይወትና ሓደ ሓደ ግዜ ከዓ ንመጦ ነገር ኣሎ። ከምዚ ሓደ ነገር ደሊናዮ፣ ጸሊናዮ፣ ብዙሕ ነገር እዚስ ኣይተፈጸመን፣ ጸሎተይስ ነዊሑ ዶ ንብል? እንታይ ኮይኑ እዩ ናተይ ነገር ዘይውዳእ? ግን እንድሕር ምርምር ኣቢልካዮ ገለ ነገርስ ባዕልኻ ኣቲኻ ኣለኻ ማለት እዩ። እቲ እግዚኣብሔር ክሰርሖ ኢሉ ዘሎ፣ መዲቡ ዘሎ፣ ንረድኤትካ ኢሉ ሓደ እግሩ ሰጊሙ ዘሎ ናይ እግዚኣብሔር ሓይሊ ካብ ትገብሮ ነገር ንስኻ ኢኻ። ኤግዛክት ዘ ሴም ንመን ኣጓኒፍዎ እንድሕር ኢልኩም? ንኣብርሃም። በቃ ኣብርሃም ውሉድ ክበካ እየ፣ ተወዲኡ፣ ክበካ እየ ኢልዎስ ክበካ እየ። ሓደ መዓልቲ ግን ኣንፈት ምስ ረኸበ እሞ ኸዓ ሰበይቱ እያ ኣፍቂዳትሉ። ሕጂ ሪላክስ ኮይኑ ኣሎ ማለት እዩ። ንሳ ተደይ ተፍቅደሉ እኳ ኣይምኸደን ነይሩ። ግን ሰበይቱ ኣፍቂዳትሉ ሪላክስ ኮይኑ ስለ ዘሎ ሓደ ኣንፈት ረኺቡ፣ መንገዲ ቀይሩ። 25 ዓመት ዘናውሖ ናይ እግዚኣብሔር ረድኤት እነናውሖ ሲ ባዕልና ኢና ንብል ስለ ዘሎ እየ። ኣሜን። እስከ ሎሚ ባዶ ክንከውን ኢና ክንብሎ ኢና። ወላ ድሓር ክንጽሊ ኢና። ባዶ ክንከውን። እዚ ንሕና ኣጋጢምና ዘሎ ኣብ ሓዳርና ክኸውን ይኽእል፣ ኣብ ትምህርትኻ ክኸውን ይኽእል፣ እዚ ቸርች ኣጋጢምና ዘሎ ብዙሕ ነገር ንሪኦ ኣለና። ኩላትና ንዕዘቦ ኢና። ሕብብ ዝበሃል ነገር ኣይኮነን። ግን ፈውሱ ክፈትሖ ዝኽእል ናይ መን እዩ? ናይ እግዚኣብሔር ረድኤት ጥራይ። ብሩኻት ዋላ ሓንቲ። ዮሳፋጥ ደኣ እሞ ዘይፈትሖ ንጉስ እዩ። ንጉስ ደኣ እሞ ኮፍ ኢሉ እንዲሎ ንጉስ እዩ። ብዛዕባ ሽማግለ ኣይኮነ፣ ብዛዕባ ካልእ ነገር ኣይኮነን። እንታይ ደኣ እዩ ትሕቶ እንድሕር ኢልና፣ ናይ እግዚኣብሔር ረድኤት። ግን ሓደ እግዚኣብሔር ዝደልዮ ነገር እንታይ እዩ እንድሕር ኢልና፣ ባዶ ምዃን፣ ሪላክስ ምዃን፣ ንስኻ ትም ምባል። ሃዋርያት ከምኡ ኢሎም እንታይ ኢሎም? ምስ ከዱ ምስ ጸዓሩ ብልእለይቲ ዜሮም፣ ዜሮም፣ ዜሮም ምስ ከዱ ወዲኦም ዝብላዕ ኣለኩም ምስ በሎም፣ ኣይ፣ ሙሉእ ለይቲ ስኢና ሓንቲ ሓዝና ኣለዎ። ከመይ ጌርካ? ግን ናይ እግዚኣብሔር ረድኤት ክመጾም ከሎ ግን መርበቦም ክሳዕ ዝቕደድ ኢልዎ። ኣሜን። መርበቦም ሲ እንታይ ስጋዕ ዝገብር? ክሳብ ዝቕደድ። That's why ኣብ ደሓር ኣብቲ ጫፍ ከንብበልኩም እየ ንዮሳፋጥ ዘጋጠሞ ነገር ከመይ ገይሩ ምርኮ ከም ዝመለሰ። ዝገርም ነገር ኣብኡ ሲ ካብቲ ናይ እግዚኣብሔር ረድኤት ወላ ሓንቲ ንሳቶም ኣይተዋግኡ። ኣብ ነንሕድሕዶም ክስታይ ገይርዎም። ምርኮ ክንደይ ገፊፎም እንድሕር ኢልና ሰለስተ መዓልቲ ነቲ ምርኮ ሲ ተተመላሊሶም፣ ተተመላሊሶም። ሰለስተ መዓልቲ ምሉእ ኣዋርቕ ደሎ፣ ገለ ደሎ፣ ምርኮ ሲ ክነግረኩም ኣይክእልን። ምኽንያቱ እቲ ውግእ ናይ እግዚኣብሔር ስለ ዝነበረ እዩ። ጎይታ ይባረክ። ኣሜን። መዝሙር 121። መዝሙር ዳዊት 121። ኩሉና ንፈልጦ ቃል ዳዊት እንታይ ኢሉ? ረድኤተይ ካበይ እዩ ዝመጻኒ? ረድኤተይስ ኢሉ ሽዑ ባዕሉ መሊስዋ ኸዓ። ኣዒንተይሲ ናባኻ ነልዕል ኣለኹ እዩ። ረድኤተይ ከዓ ካበይ እዩ ዝመጽእ? ስለዚ መጀመርያ ኣብዚ እዚ ሓሳብ እዚ፣ እዚ ዘማሪ እዚ፣ maybe ወይ ዳዊት ክኸውን ይኽእል፣ ካልእ ክኸውን ይኽእል፣ ግን ሓደ ነገር ዝገበሮ፣ ምኽንያቱ ኣብ ናይ የሩሳሌም ኣብ ዙርያኡ እንድሕር ርኢኹም ኣኽራናት ኣሎ። ምኽንያቱ ቤስት ዝኾነ ክራራት ንውግእ ድዩ ንኻልእ ነገር ክጥቀምሉ ዝኽእሉ ቤስት ዝኾነ። እዚ ሰብ እዚ ከዓ ክዝምር ከሎ ኣዒንተይሲ ናብ ኣኽራን የብዕል ኣለኹ ኢሉ መጀመርያ ሓደ ነገር ሓሲቡ። በቃ በሪኽ ዝበሃል ነገር ከውፅኦ ዝኽእል፣ ኣብኡ ሲ ክረኽበካ ዘይክእል ማንም ነገር እቲ በሪኽ እንድሕር ሒዝካ ኩሉ ሰብ መቸም ንበሪኽ ክሕዝ እዩ ዝዋጋእ። ዋላ ኲናት ገለ እንድሕር ርኢናዮ ሲ በሪኽ እዩ። ስለዚ በሪኽ ሓደ ናይ መውፅኢ ነገር እዩ ከም ንፈልጦ። ግን እዚ ሰብ እዚ ግን ኣዒንተይ ግን ናበይ የልዕል ኣለኹ ኢሉ? ናብ ኣኽራን። ስለዚ ረድኤተይሲ ካብኡ ድዩ ክመፀኒ ኢሉ። ሽዑ ግን ባዕሉ ምልስ ኣቢሉ ረድኤተይሲ ካበይ? ካብቲ ሰማይን ምድርን ዝገበረ እግዚኣብሔር እዩ ዝመፀኒ ኢሉ። ኣሜን። ረድኤትና ካበይ? ካብቲ ሰማይን ምድርን ዝገበረ እግዚኣብሔር እዩ ዝመፀኒ። ዋላ ዳዊት ባዕሉ ክዛረብ ከሎ እግዚኣብሔር ንከተማ ተዘይሓለዋ ሓለውቲ ንኾንቱ እዮም ዝነቕሑ ኢልዎ። እግዚኣብሔር ንከተማ ተዘይሃነፃ ሃነፅቲ ከንቱ እዩ። Which means እግዚኣብሔር ሰንትራል ክኸውን ኣለዎ። እሱ ሰንተር ክኸውን ኣለዎ ናይ ህይወትና። ስለዚ ካብ እግዚኣብሔር ሎሚ ሓገዝ ዘድልየና ሰባት ኢና። ነዚ ሕብረትና እዚ እግዚኣብሔር ክረድኦ ኣለዎ። ኣሜን። ኢሳያስ 31 እሞ ክነንብብ፣ ብጣዕሚ ትገርም ቃል ኣለዋ። እንታይ ኢልዎም ንደቂ እስራኤል? ኢሳያስ 31 ጥቕሲ 1 ዘላ፣ እቶም ረድኤት ደልዮም ናብ ግብፂ ዝወርዱ፣ እሙንቶኦም በፍራስ ዝገብሩ፣ ኣብ ዓረብያታት ብዙሓት ስለ ዝኾና ኢሉ፣ ኣብ ፈረሰኛታት ድማ ብርቱዓት ስለ ዝኾኑ ዝውከልዎ ኢልዎም። ናብቲ ናይ እስራኤል ቅዱስ ግና ኣይጥምቱን፣ ንእግዚኣብሔር ከኣ ኣይደልይዎን እዩ። ኣብ ምንታይ ግን ረድኤቶም ዝገብሩ ኢሉ? ኣብ ዓረበኛታት፣ ኣብ ፈረሰኛታት ብርቱዓት ስለ ዝኾኑ። ብሓቂ ብርሃን ተመኩሮኻ ክኸውን ይኽእል እዩ። ኣብ ሃብቶም ዝገብሩ ሰብ ብዙሓት ኣለዉ። ረድኤቶም ሃብቶም ዝኾነ፣ ረድኤቶም ትምህርቲ ዝኾኑ ሰባት ኣለዉ። ሃብቱ በቃ ብኡስ እዚ በዛ ኣይነቃነቕን ኢና ኢሎም ዝምክሐሉ ነገር። ኣብ እግዚኣብሔር ግን ከንቱ ስለ ዝገበርዎ፣ ረድኤት ደልዮምሲ ናብ ግብፂ ዝወርዱ ኢልዎም ነዞም ሰባት። ጎይታ ግን እሱ ረድኤትና ክኸውን። ስለዚ እግዚኣብሔር እንታይ እዩ ዝደሊ እንድሕር ኢልና፣ ባዶ ክንከውን። በቃ ኣይንኽእልን ኢና፣ ኣብ ቅድሚ ዝመፀና ዘሎ ዓቢ ጭፍራ ወላ ሓንቲ ነገር የብልናን። ጎይታ ንልምነካ ኣለና። ንሱ ንስኻ ረድኤትና ኢኻ፣ ብጀካኻ ካልእሲ ክረድአና ዝኽእል የለን። ኣሜን። ምኽንያቱ ካልእ ፊል ክገብሮ ዝኽእል ናትና ነገር ናይ ህይወትና፣ ብፍላይ ፕራይቨሲ ናትካ ነገር ክርድኦ ዝኽእል ሰብ የለን። ምንም ነገር የብለኩም። ምኽንያቱ እብራውያን ክዛረብ ከሎ ንጎይታ እንታይ ይብሎ? ካብቲ ሓደ ስጋ ክለብስ ዝተገብኦ ሲ እሙንን ደንጋፅን ምእንቲ ክኸውን ሲ ንኣሕዋቱ ክመስሎ ተገብኦ ይብሎ። ምኽንያቱ እቲ ናትካ ነገር፣ እቲ እስኻ ደለኻዮ ህሞት፣ እስኻ ደለኽዮ ህሞት ፊል ምእንቲ ክገብሮ እሱ ስጋ ለቢሱ እንታይ ገይሩ? ተመላሊሱ። ኣምላኽ ጥራይ ምእንቲ ከይንብል ሲ ንሱ እውን ንባዕሉ ብስጋ ለቢሱ ሲ ዝክሩ ኢኹም ደኺሙ በቃ ኣብ ጥቓ ዒላ ያዕቆብ ዘላ ማይ ኣስትየኒ ክብላ ከሎ፣ ክበኪ ከሎ፣ ምስ በዓል እንዳ ኣልኣዛር ክመውት ከሎ፣ ክሓዝን ከሎ፣ ናትካ ነገር ሲ ዝርድኦ እሱ እዩ። ረድኤት ሲ ካብኡ ጥራይ ኢኻ ክትረክብ ትኽእል። ናይ ህይወትካ ምንጪ ወይ ድማ ናይ ህይወትና ነገር፣ እቲ ኣብ ውሽጥና ዘሎ ነገር ክርድኦ ዝኽእል ንሱ ኣምላኽ ጥራይ እዩ። ምኽንያቱ ብኡ ስለ ዝሓየለ። ኣሜን። እስከ ሎሚ ብሓቂ ነፍሲ ወከፍና ረድኤትና መን ኣሎ እናሓተትና፣ ጎይታሲ ኣብ ከመይ ኣለኻ? ኣብ ቀዳማይ ዶ ኣለኻ ትገብሮ ዘለኻ? እንታይ ትገብር ኣለኻ? መቸም ዝኾነ ሰብ እንድሕር ርኢኹሞ፣ ዋላ ብዙሕ ግዜ ጠቕሰ፣ ሰብ ክጥሕል ከሎ ኣብ ማይ ርኢኹሞ ኣሎ፣ ኣብ ዒላ ድሕር ጥሒሉ ዳይሬክት ኣይተውፅኦን እያ። ከምዚ ድሕር ዋላ እናረኣኻ ኣይተውፅኦን እያ። ኣነ ቅድም ብዙሕ ኣይፈልጥ፣ ግን ደሓር እናተምሃርካ ገለ ምስ ከድካ እናረኣኻ ገሊኡ እትው ዝብል ኣሎ። ድሕር ዳይሬክት ኣቲኻ ምስኡ እሱ ኣብ ስንባድ ስለ ዘሎ፣ ኣብ ሃለፍታ ስለ ዘሎ ቀልጢፉ እዩ ዝሕዘካ። ንዓኻ ክትሕምብስ ኣይገብረካ እዩ። እንታይ ኢኻ ክልቴኻ ኢኻ ድሮን ትገብር ሽዑ። ሕጂ ካብቲ ሓደ ትጥቀመሉ ሲስተም ንዕኡ እንታይ ትገብሮ? ክሳብ ዝደክም ትገብሮ። እግዚኣብሔር ከዓ ከምኡ እዩ። እስከ ሎሚ ብሓቂ ንድከመሉ፣ ሎሚ እስከ ባዶ ንኾነሉ። እሱ ምእንታ እንታይ ክገብር? ክሰርሕ፣ ነዚ ክዕርዮ፣ ነገርና ምእንቲ ከጸብቖ። ክሳዕ ድውዳእ ነቲ ወይኒ እንታይ ገይርዎ እዩ ዝብለና? ተጸብዮ። ስጋብ ድውዳእ መርፈድ እኒ። ሽዑ ግን መጻ ወይኒ እምበር የብሎምን ምስ በለቶ፣ ሕጂ ጸገም የለን። ስለዚ ናይ ህይወትና ነገር፣ ኣብ ውሽጥና ዘሎ ነገር ክነብሎ ምእንታ ሓሳብ ኢላ ወዳ። ኦኬ፣ ዕብራውያን 4፣ ዕብራውያን 4:14። ዕብራውያን 4:14 እንታይ ኢሉ ኣብዚ? ደጊም ብዘይ ሓጢኣትሲ ብኹሉ ከምዚ ኸማና ተፈተነ እዩ እምበር፣ ብድኻምና ክድንግጸልና ዘይክእል ሊቀ ካህናት የብልናን እሞ፣ ብሰማያት ዝሓለፈ ዓብዪ ሊቀ ካህናት የሱስ ወዲ ኣምላኽ ካብ ዝህልወና ምእማንና ነጽንዕ። ስለዚ ምሕረት ምእንቲ ክንቅበል ኢሉ፣ ብግዜ ጸበባ እውን ንረድኤትና ዝኸውን ጸጋ ክንረክብ ብትብዓት ናብ ዙፋን ጸጋ እንታይ ንግበር ኢሉ? ንቕረብ። ምሕረት ምእንቲ ክንቅበል ብግዜ ጸበባ ንረድኤትና ዝኸውን ጸጋ፣ ንረድኤት ዝኸውን፣ ረድኤት ዝኸውን ጸጋ ምእንቲ ክንረክብሲ እንታይ ንግበር ኢሉ? ብትብዓት ናብ ዙፋን ጸጋ እንታይ ንግበር? በቃ ሊቀ ካህናት ኣለና እዩ። ቀደም ክመፁ ከለዉ ሙሴ በቃ ሓንትን ሓንትን ገርሞ ሓጢኣት ገይሮም ክመፁ ከለዉ ንሕዘን እዩ ዳርባ እምኒ ጌርካ ናይ ድንጋፅ ዝበሃል ነገር ሕጊ ሕጊ እዩ። ወላ ነታ ሰበይቲ ክብልዋ ከለዉ እኳ ክልተ ነገር እዮም ሒዞም መፅኦም። ጎይታ ናይ ምቕታል ሰብ ኣይኮነን፣ ግን እሱ ክሓስቦ ከሎ ኣብቲ እሳ ዘላቶ ህሞት እዩ ኣትዩ ጎይታ። በቲ ሕጊ ንዕኡ ንምልከቶ እዩ፣ ወላ ሓንቲ ክብላ ክእል እዩ። በቃ ብሉና፣ በቲ ሕጊ ዘሎ ተፃሒፉ ዘሎ። ግን ሓሳቦም ስለ ዝፈለጦ፣ እቲ ልቦም ስለ ዝፈለጦ፣ ንሳቶም ናይ ጭካነ ዝመልኦ ነገር እዮም ሒዞም መፅኦም። ነታ ሰበይቲ ኣበይ ደኣ ኣለዉ ከሰስቲ ክኢልዋ እግዚኣብሔር ይበሃል። ኣሜን። እቶም ጸላእቲ ክዳ፣ እቶም ብዙሕ ነገር ዝጎየዩ ደኣ ኣበይ ደኣ ኣለዉ? ግን ፊል ዝገብረልና ኣሎ። እስከ ናይዚ ሕብረት ሃዋሁ ክኸውን ይኽእል እዩ። ኣነ ዝያዳ ነዚ ሕብረት ዘለናዮ ነገር፣ ነዚ ከተማ ዘለናዮ ነገር ካልእ ክንከውን እናተጸበና ናይ እግዚኣብሔር ረድኤት። ስለዚ ፊል ዝገብሮ ነገር መን እዩ እንድሕር ኢልና? ጎይታ። ንረድኤትና ዝኸውን በቃ ጸጋ ምእንቲ ክንረክብ ከኣ እንታይ ንግበር? ንቕረብ። ሽዑ ምርኮና ክመልሶ እዩ። ኣሜን። ከምቲ ንዮሳፋጥ ዝበሎ ምርኮ ሕጂ ምራኽ ይበሎ። ኣጆኹም። ውግእ ናይ መን ኢልዎ? ናይ እግዚኣብሔር እዩ። ንስኻትኩም ህድኡ ጥራይ፣ ኣብ ቅድሚኡ ኣይትሸበሩ ጥራይ ኢልዎ። ናይ እግዚኣብሔር መንፈስ ምስ መጸ ኣብቲ ዘካርያስ ዝበሃል፣ በቃ ህድኡ። እግዚኣብሔር ክዋግኣልኩም። ስለዚ ሞር ነዚ ሓሳብ እዚ ሒዝና ሎም ክንከይድ ክንጽሊ ኢና። እግዚኣብሔር ይባረክ። ጎይታ።